ድምፂ ኣሰና። እዚ ካብ ከተማ ለንደን ዝመሓላለፍ ድምፅኹም ድምፂ ኣሰና እዩ። ነቒሉ፣ ጎቦዝ ነቒሉ፣ ነቒሉ፣ ሓፋሽ ነቒሉ፣ ምልኪ ውሑዳት ክዓሉ ነቒሉ፣ ሰዓት ኣቒሉ። ወገነይ ዕሰል፣ ሕበር፣ ስበር፣ ወገን ተኣከብ፣ ተሰብሰብ። ወገን፣ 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 ወገን ተኣከብ፣ ተሰብሰብ። ፍልልይካ ናጸብ፣ ተላዘብ። ሰላም ንህዝቢ ተመነ፣ ኣኺሉና ኣሎ ትቐነ። ሓደ ይኹን ቅዋም ትዳነ፣ ሰዓት ኣኺሉ። ዝኸበረ ሰላምታና ኣብጻሕኩም። ዝኸበርኩም ተኸታተልቲ ድምፂ ኣሰና ከመይ ትውዕሉ? ኣብ ናይ ሎሚ 28 ሰነ መደብና ፈለማ ዜና፣ ቀጺልና ድማ ድንጉር ተልእኾ ኢሳያስ ኣፈወርቂ ብኣጋጣሚ መዓልቲ ዝኽሪ ሰማእታት 20 ሰነ ብዝብል ኣርእስቲ ኣቶ ወልደስላሴ ዑቕበ ካብ ኖርወይ ዝለኣኸልና ርእይቶ፣ ከምኡ ድማ ወዲ ስዉእ መንእሰይ ሜሮን ሰመዳር ካብ ካሊፎርንያ ነዚ ኣብ መንጎ ኤርትራን ኢትዮጵያን ዝግበር ዘሎ ርክብ ኣመልኪቱ ዘመሓላለፎ መልእኽቲ ከነቕርበልኩም ኢና። ፈለማ ግን ዜና ክነቐድም፣ በርእስታቱ ክንጅምር። ኣብ ዝተፈላለዩ ኩርናዓት ዝርከብ ህዝቢ ኤርትራ ብደርቂ ተጠቒዑ እኳ እንተሎ፣ ምልካዊ ስርዓት ኢሳያስ ዓፊንዎ ከም ዘሎ ኣብ ዶባት ኤርትራን ኢትዮጵያን ዝበጽሐ ኤርትራዊ ክኢላ ምስ ኣሰና ኣብ ዝገበሮ ዝርርብ ሓቢሩ። ልኡኽ ምልካዊ ስርዓት ህግደፍ ኢትዮጵያ ኣትዩ ምስ መንግስቲ ኢትዮጵያ ርክባት ካብ ዝጅምር ሳልስቲ ኣሕሊፉ እኳ እንተሎ፣ ህዝቢ ኤርትራ ግቡእ ሓበሬታ ካብ ምርካብ ተዓፊኑ ኣሎ። ኣብ ምዕራብ ኢትዮጵያ ቤንሻንጉል ጎመዝ ኣሶሳ ብዝተላዕለ ከቢድ ህዝባዊ ግጭት ህይወት ሰብ ከም ዝሓለፈ ሽንህዋ ሓቢሩ። ፕረሲደንት ደቡብ ሱዳን ምስ ተቐናቐንቱ ናይ ሰላም ስምምዕ ከም ተፈራረመ ተፈሊጡ። ዜና ብዝርዝር። ኣብ ዝተፈላለዩ ኩርናዓት ዝርከብ ህዝቢ ኤርትራ ብደርቂ ተጠቒዑ ድራር ዕለት ክምእርር ናብ ኢትዮጵያን ካልኦት ጎረባብቲ ሃገራትን ይስደድ እኳ እንተሎ፣ ምልካዊ ስርዓት ኢሳያስ ዓፊንዎ ከም ዘሎ ኣብዚ ቀረባ እዋናት ኣብ ዶባት ኤርትራን ኢትዮጵያን በጺሑ ምስ ሓደሽቲ ኤርትራውያን ስደተኛታት ተዘራረበ ዶክተር በረኸት ብርሃነ ኣብ ዝሓለፈ ሰሙን ምስ ኣሰና ኣብ ዝገበሮ ዝርርብ ሓቢሩ። ንሱ ንሓደ ብሰንኪ ጥሜት ምስ ስድርኦም ካብ ቆሓየን ናብ ኢትዮጵያ ተሰዱ ኣቦ ብኣብነት ጠቒሱ፣ ኣብ ርእሲ እቲ ንነዊሕ ዓመታት ኣውራ ጠንቂ ስደት ኮይኑ ዝነበረ ሃገራዊ ኣገልግሎት፣ ሕጂ ድማ ድርቂ ንህዝቢ ኤርትራ ተወሳኺ ኣደራዕ ኮይንዎ ምህላው ኣገንዚቡ። ይኹን እምበር፣ እቲ ተገዳስነት ህዝቢ ዘይብሉ፣ ወትሩ ንህዝቢ ብፕሮፓጋንዳ እናታለለ ዕምሪ ውልቀ ምልካዊ ስልጣኑ ኣብ ምንዋሕ ኣተኲሩ ዝሰርሕ ስርዓት፣ ነዚ ህዝቢ ዝበታትን ዘሎ ሓደገኛ ኩነታት ድርቂ ዓቢጥዎ ይርከብ ኣሎ። እዚ ከምዚ ኢሉ እንከሎ፣ ልኡኽ ምልካዊ ስርዓት ህግደፍ ኢትዮጵያ ኣትዩ ምስ መንግስቲ ኢትዮጵያ ርክባት ካብ ዝጅምር ሳልስቲ ኣሕሊፉ እኳ እንተሎ፣ ምልካዊ ስርዓት ኢሳያስ ልኡኽና ኣዲስ ኣበባ ኣትዩ ጽቡቕ ኣቀባብላ ተገይሩሉ ካብ ምባል ሓሊፉ፣ ንህዝቢ ኤርትራ ግቡእ ሓበሬታ ካብ ምሃብ ዓፊንዎ ኣሎ። ውልቀ መላኺ ኢሳያስ ብ20 ሰነ ኣብ ዝሃቦ መደረ፣ ንህሉው ኩነታት ኢትዮጵያ ብቐጥታ ምእንቲ ክንፈልጦን ውጥን ስራሕ ክነዳሉን ልኡኽ ክንሰድድ ኢና ከም ዝበለ ዝፍለጥ ኮይኑ፣ እቲ ልኡኽ ኣዲስ ኣበባ እትው ምስ በለ፣ ብኡ ንብኡ ኣብ ዝተገብረ እንግዶት ቀዳማይ ሚኒስትር ኢትዮጵያ ዶክተር ኣብይ ኣሕመድ፣ መንገዲ ኣየር ኢትዮጵያ ናብ ኤርትራ በረራ ክጅምር ምዃኑ ዝርከብዎም ብዙሓት ዝርዝራት ክልተኣዊ ምትሕግጋዝ ብምዝርዛር፣ ምናልባት ዶብ ዘየድልየሉ ኩነታት እውን ክፍጠር ይኽእል ክብል ከሎ፣ ሚኒስተር ጉዳያት ወጻኢ ህግደፍ ዑስማን ሳልሕ እውን ንመደርኡ ዘጽድቕ መግለጺ ምሃቡ ኣብ ናይ ትማሊ ዜና ብቓሎም ኣሰኒና ሓቢርናኩም ኢና። ምስ ስርዓት ህግደፍ ጥቡቕ ርክብ ዘለዎም ወጻእተኛታት እውን ንኣማኸርቲ ኢሳያስ ብምጥቃስ፣ ህግደፍ ብዛዕባ ምሕንጻጽ ዶብ ተገዳስነት ከም ዘይብሉ፣ ቀዳምነቱ ምርግጋእ ኢትዮጵያ ምዃኑ ከም ኒውዮርክ ታይምስ ኣብ ዝኣመሰሉ ዓበይቲ ማዕከናት ዜና ዓለም ክገልጹ ጸኒሖም እዮም። ይኹን እምበር፣ እቲ ዓሰርታት ኣሽሓት ደቁ ኣብቲ ብግጭት ዶብ ዝተመኽነየ ኲናት ዝሃለቕዎ ህዝቢ ኤርትራ፣ ኣብ ወጻኢ ብዝመደበረን ማዕከናት ዜናታት ተዘይኮይኑ፣ ብወገን እቲ ስርዓት ሓበሬታ ካብ ምርካብ ተዓፊኑ፣ ኣብ ገዛእ ጉዳዩ ተዓዛባይ ኮይኑ እዩ ዝርከብ ዘሎ። ኣብ ምዕራብ ኢትዮጵያ ቤንሻንጉል ጎመዝ ኣሶሳ ኣብ ዝሓለፈ ሳልስቲ ብዝተላዕለ ከቢድ ህዝባዊ ግጭት ህይወት ሓደ ሰብ ከም ዝሓለፈ፣ 30 ጥርጡራት እውን ብፖሊስ ከም ተኣስሩ ሽንህዋ ሓቢሩ። ብኻልእ ወገን፣ ድምፂ ኣሜሪካ ተቐማጦ ናይቲ ከባቢ ብምዝርራብ ኣብ ዘርግሐቶ ዜና፣ ቁጽሪ ምዉታት ኣርባዕተ ምዃኑ ትጠቅስ። እቲ ኣብ ኣሶሳ ዝተፈጥረ ግጭት ኣብ መንጎ መበቆሉ ኣብቲ ክልል ዝኾነ ብሄረሰብን ተሓናፊጾም ዝነብሩ ብሄረሰባት ምዃኑን፣ ፖሊስ ናይቲ ክልል ምስቲ ሓደ ወገን ብምዃን ተኹሲ ከፊቱልና ክብሉ ከም ተዛረቡ እውን ድምፂ ኣሜሪካ ትሕብር። እቲ ኣብ ሰፊሕ ከባቢታት ኢትዮጵያ ንሓያለ እዋን ተላቢዑ ዝነበረ ህዝባዊ ናዕብታት ብተዛማዲ ሃዲኡ ኣብ ዘለወሉ ግዜ፣ ኣብ ዋና ከተማ ናይቲ ዞባ ኣሶሳ ዝተፈጥረ ግጭት ንቁጠባዊ ንጥፈታት ናይታ ከተማ ደው ኣቢልዎ ከም ዘሎ እውን ማዕከን ዜና ሽንዋ ብተወሳኺ ሓቢሩ ኣሎ። ድሒርና ዝረኸብናዮ ዜና፣ እዚ ኣብ ኢትዮጵያ ኣብ ክልል ቤንሻንጉል ጎመዝ ኣብ ከተማ ኣሶሳ ዝግበር ዘሎ ግጭት ህይወት ትሽዓተ ሰባት ከም ዝቐዘፈን 49 ድማ ከም ዘቑሰለን፣ እቲ ጠንቂ ናይ ግጭት ድማ ብዝተፈላለዩ ገንዘብ ተኸፊሎም ዝንቀሳቐሱ ዝነበሩ መንእሰያት ከም ዝተኸስተን፣ እንተኾነ ግን መን እዩ እቲ ገንዘብ ከፊሉ ነቲ ግጭት ዘለዓለ፣ እንታይ እዩ እቲ ጠንቂ፣ ብኸመይ መንገዲ ተበጊሱ፣ እቶም ዝተኸፍሉ መን ዝመወሎም እዮም፣ እንታይ ዕላማ ንዘለዎ እዩ ኸተገይሩ ብዝብል ፖሊስ ክኸውን ይኽእል፣ ሓይልታት ጸጥታ፣ ኣካላት መንግስቲ ክኾኑ ይኽእሉ፣ ሲቪል ብዝተፈላለየ መንገዲ ኣብ ምጽራይ ከም ዝርከብ፣ ድሕሪ ምጽራይ ድማ ናብ ህዝቢ ክቃላሕ ምዃኑ፣ ተሓታቲ ናይቲ ጉዳይ ድማ ምስ ተፈልጠ ንህዝቢ ክሕበርን ግቡእ መቕጻዕቲ ክውሰደሉን ምዃኑ ቤት ጽሕፈት ናይቲ ክልል ሕጂ ኣብዚ ሰዓት እዚ ኣፍሊጡ ኣሎ ማለት እዩ። እዚ ድሒሩ ዝበጽሓና ዜና እዩ። እቲ ግጭት ኣብዚ ሰዓት እዚ ኣብ ተረጋጋኢ ኩነታት እኳ እንተሎ፣ እንተኾነ ግን ኣብ ኣንጎሎ ኣንጎሎ መንእሰያት በትሪ ኣእማን ዝሓዙ መንእሰያት ከም ዝረኣዩ፣ ሕጂ እውን እንተኾነ ሙሉእ ብሙሉእ ኣብ ቁጽጽር ሓይልታት ጸጥታ ከም ዘይወዓለ እዩ እቲ ዘሎ ውዑይ ሓበሬታ ዘእንፍት። ፕረሲደንት ደቡብ ሱዳን ሳልቫ ኪር ምስ መቐናቕንቱ ሪክ ማሻር ኣብ ካርቱም ክገብርዎ ድሕሪ ዝቐነዩ ዘተ ሰላም፣ ኣብ ውሽጢ 72 ሰዓታት ተኹሲ ደው ናይ ምባል ውዕል ዝርከቦም ናይ ሰላም ስምምዕ ከም ተፈራረሙ ፍራንስ 24 ሓቢሩ ኣሎ። ክልቲኦም ወገናት እቲ ኲናት ደው ናይ ምባል ስምምዕ ኣብ ዝትግበረሉ ቅጥዕታት ዝርዝር ክቕጽሉ ምዃኖም እውን እቲ ዜና የገንዝብ። እቲ ኣብ ደቡብ ሱዳን ክካየድ ዝጸንሐ ሕድሕዳዊ ግጭት ንሓደ ርብዒ ናይታ 12 ሚልዮን ህዝቢ ዘለዋ ደቡብ ሱዳን ከም ዘዘናበሎ እቲ ሓበሬታ የረድእ። ዝኸበርኩም ሰማዕቲ፣ ዕለታዊ ዜና ኣብዚ ይፍጸም። ምስ ዝተረፉ መደባትና ይሓድገኩም። ሰናይ ምክትታል። ድምፂ ህዝበይ ይስማዕ ኣሎ፣ ደም ንጹሃት ይጠርዕ ኣሎ። ወገን፣ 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 ወገን ይደልዩ ረዳኢ። የቐንየልና ክቡራት ተኸታተልቲ ድምፂ ኣሰና፣ ምክትታልኩም እናመስገና፣ ኣብዚ ሓድሽ ዩቱብ ቻነል ኣሰና ኒውስ እውን ሳብስክራይብ ክትገብሩ ደጊምና ነዘኻኽረኩም። ብሩኽ ምሸት። ኣለኹ በሎ።